سلام كبرات سمعتنا بأركسنا لهم علت 29 ور 4 2026 زينا زقرب لكم حاوكم صقايه بمجمريا أرستاتو إيران زقرب 3 نطبታት زحزن مفتحي زولتون أمريكا زتلأك بريزيدنت ترامب مقرت ስለዘይሃቦ ነጽግዎ ናይ ኢራን ወጻኢ ጉዳይ ሚኒስተር አባስ ካራግቺ ናብ ሩሲያ ገይሹ ዜና ብዝርዝር بإيران زقرب 3 نطبታት زحزه مفتحي زبلتو نأمريكا زتلأك نبريزيدنت ترامب مقرت ስለዘይሃቦ ነጽግዎ إيران زقربتو 3 نطبታት ኣብ ልዕሊ ወደባት إيران ተቀሚጡ ዘሎ ገዳን ዕጽዋን ክልዓል ናይ ኢራን ኒውክለር ምብልጻግ ጉዳይ ተጎሲዩ ንዘይተወሰነ ግዜ ክጸንሕ ኣብ ልዕሊ ኢራን ዝካየድ ዘሎ ኩናት ጠጠው ኢሉ ንኹሉ ግዜ ናይ ደህንነት ምፍርራም ክግበር ዝብሉ እዮም እንተኾነ ግን ፕሬዚደንት ዶናልድ ትራምፕ መቀረት ፍጹም ክህቦ ስለዘይከኣለ ነጽግዎ ኣሎ ከም ልሙድ ናይ ፕሬዚደንት ትራምፕ ተቀያየረ ሓሳብ ግን እንደገና ነጽንዖ ኣለና ብዝብል ሓሳብ ንማዕከናት ዜና ዓለም ገሊጹ ኣሎ ፕሬዚደንት ዶናልድ ትራምፕ ብምቕጻል ኢራናውያን ብፍላይ ድማ IRGC ዝተውሃቦም ዕድላት ይኸስርዎ እዮም ዘለዉ ስለዚ ዝኾነ ሓድሽ ሓሳብ እንተዳ ኣለዎም ቴሌፎን ይደውሉ ክብል ናይ መዛዘሚ መግለጺ ሂቡ ኣሎ ዶናልድ ትራምፕ እዚ ከምዚ ኢሉ ከሎ እዚ ኣብ መንጎ ኣሜሪካን ኢራንን ንኻልኣይ ግዜ ተጸዊዑ ዝነበረ ዝርርብ ኣብ ፓኪስታን ብምፍሻሉ ተኸቲሉ ዋጋ ሓደ ድፍድፍ ነዳዲ ልዕሊ 100 ከምዚ በጽሐን ስጋት ህዝቢ ዓለም እንደገና ከምዚ ወሰኸን ተፈሊጡ ኣሎ ኣብዚ ብዝኸፈ ድማ ካልኣይ ክሳድ ምሕናቕ ክኸውን ዝኽእል መጻብቦ ባብ ኤልመንደብ እውን ኣብ ዓይኒ ኢራንን ሕውትን ኣትዩ መዓልቲ ጽበቕ ከም ዘሎን ክፍለጥ ተኻኢሉ ኣሎ ኣሜሪካን እስራኤልን ኢራንን ዘካይድኦ ዘለዋ ኩናት ኣብ ሓፂር ግዜ እንተዳ ዘይተዛዚሙ እቲ ካልኣይን ሓደገኛን ንኣፍሪካ እውን ዝለከመ ካልኣይ ሆርሙዝ ኣብ ቀይሕ ባሕሪ ክፍጠር ከም ዝኽእልን ናይ ፖለቲካ ተንተንቲ ይገልጹን የጠንቅቁን ኣለዉ ካብዚ ስጋት እዚ ዝተበገሰ እዩ ክኸውን ዝኽእል ናይ ውግእ ስትራቴጂ ኣሜሪካ ንክትቅይር ምስ ከም በዓል ኤርትራ ዝኣመሰላ ሃገራት ብሓድሽ ፍቕሪ ሕግብግብ እትብል ዘላን ነቲ ኣብ ጅቡቲ ዘሎ ስትራቴጂካዊ ማዓስከራት ንምርጓድን ንምውሳኽን ምስ ናይ ኢሳያስ ኣፈወርቂ መንግስቲ ትሙስሙስ እትብል ዘላን ይብሉ እዞም ተንተንቲ ፖለቲካ ማእከላይ ምብራቕን ዓለምን ናይ ኢራን ወጻኢ ጉዳይ ሚኒስተር አባስ ካራግቺ ናብ ሩስያ ከም ዝገሸን ኣብ ሩስያ ዑደት ይገብር ከም ዘሎን ማዕከናት ዜና ዓለም ይገልጻ ኣለዋ አባስ ካራግቺ እቲ ንኻልኣይ ግዜ ኣብ ፓኪስታን ዝተጸውዐ ዝርርብ ነጽጉ እዩ ካብ ፓኪስታን ናብ ዖማን ካብዚ ድማ ናብ ሩስያ ክገይሽ ክኢሉ ዘሎ አባስ ካራግቺ ኣብ ሩስያ ኣብ ከተማ ፒተርበርግ ምስ ፕሬዚደንት ሩስያ ፑቲን ብዛዕባ እዚ ኩናት ናይ ኣሜሪካን እስራኤልን ኢራንን ከም ዝተዘራረበን ብወገን ፕሬዚደንት ፑቲን ድማ እዚ ኩናት እዚ ኣቕሪብና ንከታተሎ ከም ዘለናን ታራና ኣብ ማእከላይ ምብራቕ ክንዋጻእ ምዃናን ክፍለጥ ኣለዎ ክብል ገሊጹሉ ከም ዘሎ ተፈሊጡ ፕሬዚደንት ፑቲን ብምቕጻል ንህዝቢ ኢራን ኣዝየ ዘድንቆ ንዝሞቱ ሓለፍቲ መራሕቲ ኢራን ድማ ዘለና ሓዘን ወሰን የብሉን ከም ዝበለን ሕጂ እውን ኣብ ጎኒ ኢራን ከም ቀደምና ጠጠው ክንብል ኢና ከም ዝበለን ክፍለጥ ተኻኢሉ ከምኡውን ምስ ሚኒስተር ምክልኻል ሩስያ ብምርኻብ ሚኒስተር ምክልኻል ሩስያ ንኢራን ብዘለና ዓቕሚ ክንሕግዛ ኢና ከም ዝበሎ ናይ ዝተፈላለያ ዜና ማዕከናት ገሊፀን ምንጭ ዜናይ ካብ ቢቢሲ DW አልጀዚራ ነይረን ንሎሚ ዘቕረብኩልኩም ዜና ኣብዚ ይፍጸም ንዝመጽእ ዜና ማእከላይ ምብራቕን ካልእን ንኽትከታተሉ ይዕድም